سلام تغطاتلت نايز channel كما يكنيكم لومي نخلنا بحبار تعبيرنا تطغمنا يزبر كوارستي إذا غريبا له لوم عرسنا كميلنا بلوس سب ويبلس سب ويبلوس راينا معبل يعتبل هذا جزياب كبابنا كردعنا يكلني كابيا معبلو مجن تبق بحري ويتبق طبعي ويتبق كاركتر زلوم personality زلوم نرينا ساتومون كقلت ويكلون يوم كابيا كابزمت جن نحاد بلوز بحري وين نحاد بلوز طبعي وين نحاد بلوز كاركتر personality زبلو نعوز قلت رقو حيتاتالو نزنا قرات زي بب حدا تخطاتينا كنا تبرون تجميرنا نحناون ناتنا personality ناتنا بحري طبعي أزي بلوزن صحابن تمراتن كون خليو بلوز بحر مهلاو لعلو كل انتهي تقمو نعاها سلام سلزباكا نعاها أبزيد اللي كم زي تدهب سلزقابرك سوري زيادة أب نفسنان أب أبيتنان أب تقمنان كمنا توكري قبرنا زمالت كابكالوت كن بلات كابكالوت كن تقام مالتها يكون كون نو نكالوت كنبل أي نبرنا نفسنا كنبلنا نبر نفسنا زي تقمنا زي قد سنة نجر أب زي توانا نجر كا تقملقلو أي نبلنينا مغنياتو زيد لينا سلان الفلت سلازي نايلو متمرتي شدش تاقد استنبتات نابزة عينت بحري كوزونا زقول زبالكومي حيزة غريبة زلقمو كتا نابو نخيد سلازي نايلومي عرست تمرتنا how to create a unique personality way 6 secrets to create a unique personality شدشت ميلاتات ويطببات ويمستيرات حاد فلوي طباي وي بحري كان معبل زحجزونا ياتبل كتا نابت تمرتي نقطه اتا قدامي تنطبي ابزا ارست زكت حجزنا تخل وي حاد بلوز بحريات وي personality كم زلونا كتجبرنا تخل fear does not rule your life هيوتنا بفرهي ايكونتن تمحابر وي تجزع እንታይ ማለት እዚ ዝኾነ ኣጋጣሚ ኸግር ክንርኢ ከለና ብሂወት ዝኾነ ኣጋጣሚ ናይ ክስተታት ፍጻሜታት ከጋጥሙ ከሎ ኣብ ከባቢና መጀመርያ ኦፖርቹኒቲ ኢና ንጥምት ወይ ዕድል ፅቡቕ ጎኒ ኢና ንርኢ ሕማቕ ኣይኮንና ንጥምት እንታይ ማለት እዩ ክነታት ክበላሾ ከሎ ካብ ስራሕ ወላ እንተተሰጓጉና ንኣብነት ቀዳማይ እንታይ ይረኣየና ፅቡቕ ነገር ካብዚ እውን ፅቡቕ ክመፅእ ዝበለፀ ነገር ክመሃር ቢዝነስ ናተይ ገብረ እንታይ ማለት እዩ ቆልዑ ኩሉ ግዜ ኣብ ዝኾነ ይኹን ክስተት ኣብ ዝኾነ ተወሲድካዮም ፅቡቕ እዮም ዝርእዩ ካብ ዝኾነ ሕማቕ ፅቡቕ ይዝረኣዮም ንኩሉ ነገር መፃወቲ እዮም ጥቀሙሉ ክፃወትሉ እዮም ዝፍትኑ ልክዕ ዝበሃርያት እዚኦም ዩኒክ ፐርሶናሊቲ ዘለዎም ሰባት ድማ ኣብ ዘጋጠመ እንተጋጠመ ኣብ ሽግር ድያ መከራ ኩሉ ግዜ ፅቡቕ ነገር ይርእዩ ንፅቡቕ ነገር ካ ይብገሱ እዚ ድማ ንሂወቶም እንታይ ይገብሮ በቲ ዘለዎ ከባቢ በቲ ዘለዎ ኩነት ከምዘይ ፅለውን ኣብኡ ተሓፂሮም ክጭነቁን ክበሳጨውን ከምዘይ ነብሩ ይገብሮም እዚ ድማ ሓደ ዩኒክ ፐርሶናሊቲ ወይ ኣዝዩ ፍሉይ ባህሪ ዘብሎም ማለት እዩ ካልኣይ ድማ you make decisions without fear stopping you people often think you're crazy እንታይ ማለት እዩ ካልኣይ ዝኾነ ነገር ክትውስን ከለኻ ኣብ ሓደ ኩነታት ፍርሂ ነቲ ናትካ ውሳኔ ኣይፀልዎን እዩ ከምዚ ከይከውን ከምዚ ከይመፀኒ ከምዚ ከይከውን ዝብል ኣይመፀካኒ ታትውስና ውሳኔ ነቲ ዘሎ ኩነታት ታዝበለፀት ስለ ዝኾነት እያ ምናልባት ካልእ ዘየድሊ ሳዕቤናት ከተስዕብ ትኽእል እያ ምናልባት ካብ ሰባት ጎንፅ ዘይተቐባልነት ክትረክብ ትኽእል እያ ኣይገድሰካን ኢናኻ ታቅንዕቲ ኢልካ ዝኣመንካላ ንስኻ ነቲ ናትካ መትከልከ ስለ ዝኣመንካሉ እቶም ካልኦት መሓዙትካ ቤተሰብካ ኣዕሩኽትኻ እንታይ ይብሉ ኣገዳሲ ኣይኮነን ንዓኻ እንታይ ማለት እዩ እዚ ሓደ ግዜ ፀላእቲ ክኾኑ ይኽእሉ እዮም ፈተውትኻ ክርሕቁኻ ይኽእሉ እዮም ማለት እዩ እቲ ዘሐጉስ ግን ንስኻ ካብ ልብኻ ዝኣመንካሉ ካብ ልብኻ ደስ ዝብለካ ቅኑዕ ኢልካ ዝኣመንካሉ ነገር ንኻልኦት እውን ኣይጎድን ኢልካ ዝኣመንካሉ ነገር ስለ ዝኾነ ካልኦት ሰባት ልክዕ ክርእይዎ ከምኡ ክርእይዎ ከይርእይዎ ይኽእሉ እዮም እዚ ድማ ንቡር እዩ ምክንያቱ ፅንሕ ኢልና ክንሪኦ ኢና ዩኒክ ፐርሶናሊቲ ወይ ፍሉይ ፐርሶናሊቲ ክህልወካ ማለት ኩሉ ሰብ ዓርክኻ መሓዛኻ ማለት ኣይኮነን ትርዳእና ክትክእል ኣለዋ ስለዚ ቀሲምና ነጥብ ክንሪኦ ኢና ስለዚ ኣብታ ቀዳማይት እንታይ እዩ ብፍርሂ ኣይኮነትን ሂወትካ ውሳኔታትካ ናትካ ሂወት ዝግዛእ ወይ ዝምራሕ እንታይ ዳ ብትብዓት ብቅኑዕ ኢልካ ዝኣመንካሉ ነገር ዋላ እኳ ሳዕቤኑ ዘፍርህ ነገር ክኸውን ስለ ዝኽእል ንዓኻ ዘስጋኣካ ነገራት እውን ክህሉ እናኸኣለ ከሎ ንስኻ ግን ነቲ ፅቡቕ ኢልካ ዝኣመንካሉ ነቲ ብልጫ ኢልካ ዝኣመንካሉ ንዕኡ ኢኻ ቀዳምነት ኢልካ
ክትሰርሕ ትፍትን this is number 1 ናብ ቁጥር 2 ንኸይድ ቁጥር 2 you don't join gossip ሓደ ግዜ ኣብ ህይወትና ወላ እኳ እዚ ጥዑይ ባህርያት ኣለና ኣብ ከባቢና ዝሓሚዩ ኩሉ ግዜ እንተለዉ እንታይ ንገብር ምስኦም ክንከይድ ኢልና ወይ ምስኦም ካብኦም ከይንርሕቕ ክንብል ክንሓሚ ኣብ ዘይንፈትዎ ባህርያት ክንኣቱ ንቡር እዩ ንቡር እኳ ኣይኮነ ቅቡል እኳ እንተኮነ ግን ዝረአ ነገር እዩ እዚኦም ዩኒክ ፐርሶናሊቲ ዘለዎም ሰባት ግን ሽዕ ግዜ ይፍተውኻ ይቕረቡኻ ደስ ክብሉኻ ይፈትኑ ምሕማይ ናቶም ስለዘይኮነት ኣይሕወሱን እዮም ሳኻ ኣይትሕመ ግደፍ ከይብሉኻ ይኽእሉ እዮም ምክንያቱ ኣብ ህይወትካ ክኣቱ ስለዘይደልዩ ኣይሓምዩን እዮም ግን ምሳኻ ስቕ ኢሎም ይስሕቁልካ ይስሕሙቑኻ ከምኡውን ፍሽኽ ክብሉኻ ይኽእሉ እዮም ኣብቲ ናትካ ሕሜት ኣትዮም ግን ምሳኻ ኣየዳኽሩን እዮም ስለዚ እንታይ ገብሮም you do not bother to participate in gossip even when others expect you to do ወላ እቶም ካልኦት ሰባት ኣብ ከባቢኻ ዘለዉ ኣዕሩኽትካ ድዮም ሓዙትካ ኣብኡ ተሓዊስካ ኢድካ ክትህብ ወይ ኣብኡ ከተበርክት ክትሓሚ ተዓድሙኻ እቲ ሰብ እቲ ዩኒክ ካራክተር ወይ ፐርሶናሊቲ ዘለዎ ሰብ ግን ኢዱ ኣይሕውስን እዩ ሰማዕካ ይኽእል እዩ ፍሽኽ ክብለልካ ይኽእል እዩ ኣብኡ ግን ምሳኻ ኣይሳተፍን እዩ ስለምንታይ ከደይሳተፍ it's important for you not to talk about people even if it seems weird to others ይብላ ኣሎ ኣብዚ ንዓኻ ከም ናትካ መትከል ከም ናትካ ዕላማ ንሰባት ኣብ ድሕሪኦም ምሕማይ ጌጋ ስለ ዝኾነ ኣይትገብሮን ኢኻ ወላ እኳ እቲ ባህርያት ናትካ ኩሎም ብሓደ እናስሓቑ ገለመለ ክለ ከለዉ ስቕ ብምባልካ ሓደ ኦድ ወይ ሓደ ጥዑይ ባህሪ ዘይብሉ ሰብ ወይ ሓደ ቄና እንዲና ንብሎ ከምኡ ዓይነት ከምኡ ኮይኑ ክስምዖም ይኽእል እዩ ከምኡ ኮይኑ ክስምዖም ከም ዝኽእል እውን ክትፈልጥ ትኽእል ኢኻ ወላ ከምኡ እንተኾነ ሓደ ግዜ ግሩፕ ሶሻል ፕሬሸር ይብሎ ኣብቲ ናይ ግሩፕካ ዘሎ ጸቕጢ ዘይትደልዮን ዘይተኣምነሉ መትከልን ክትብረካ ናብኡ ክድርኻካ ይከኣል እዩ እስኻ ግን ብዙሓት ሰባት እዚ ጸቕጢ እዚ ናብቲ ከምኡ ዓይነት ባህሪ ከም ዝኣትዉ ይገብሮም እዩ እቶም ዩኒክ ወይ ፍሉይ ዓይነት ባህሪ ወይ ጠባይ ዘለዎም ሰባት ግን ኣይኣትውን እዮም ኣይሸኽዑልካን እዮም ስቕ ኢሎም ይዕዘቡኻ ይሰምዑኻ ፍሽኽ ክብሉልካ ኣይሕወሱን እዮም ግን ኣየዳኽሩን እዮም ምሳኻ ኣይሓምዩን እዮም እውን ወላ ሕማቕ ይሰማዓካ ወላ ሕመዮም ወላ በቶም ውርያት ኣብቲ ግሩፕ ከምዚ ኩል ዘይኮኑ ወይ ጥዑይ ዘይኮኑ ሰባት ይቆፀሩ ንዖም ግን መትከሎም ልዕሊ እቲ ስኻ ዝስማዓካ ደስታ ንላዕሊ ስለ ዝኾነ ኢዶም ኣይሂቡን እዮም እዚ ድማ እቲ እምነዓረ ዝኾነ ባህሪ ከማዕብለልካ ዝኽእል ቁጥር 3 you talk less about you ብዛዕባ ነፍስኻ ውሑድ ኢኻ ትዛረብ ምክንያቱ ብዛዕባ ካልኦት you prefer to learn more about others lives adventures to gain inspiration ንሰባት ክትራኸብ ከለኻ ዝያዳ ብዛዕባኦም ክትፈልጥ ንዖም ክትሓቶም ብዛዕባ ህይወቶም ብዛዕባ ሕልምታቶም ብዛዕባ ተግብሮ ዘለዉ ክትሰምዖም ኢኻ ትመርፅ እምበር ብዛዕባ ነፍስኻ ጥራይ ክትዛረብ ኣይትደልን ኢኻ ስለምንታይ ከምኡ ትገብር ከም ነፍስኻ ናትካ ጉዳይ ሓቢብካ ናይ ካልኦት ንኽሰምዕ ኣይኮነን እቲ ዕላማ ሰባት ከምኡ ይርድእዎ እዮም ሓደ ግዜ እቲ ዕላማ ግን ካብ ናይ ሰባት ስቶሪ ምስማዕ ካብ ናቶም ታሪክ ዛንታ ምስማዕ ዝያዳ ሓጎስን ንዓኻ ድማ ኢንስፒሬሽን ወይ ንዝለዓለ እዮ ንኽትዓይ ሞቲቬት ስለ ዝገብረካ ናይ ሰባት ባክግራውንድ ናቶም ኣድቨንቸር ናቶም ሂስትሪ ባክግራውንድ ኩሉ ንዑ ንኽትሰምዕ ዝያዳ ደስታ ኣለካ እቶም ካልኦት ዓይነት ሰባት ግን ኩሉ ግዜ ናቶም ክስምዓሎም ምክንያቱ እቲ ዝበለፀ ሂስትሪ ወይ ስቶሪ ወይ ታሪክ ወይ ዛንታ ናቶም ስለ ዝኾነ ማለት እዚ ስኻ ከምኡ ይኮንካን ካልኣይ you give other a chance to shine ንካልኦት ሰባት ብርሃኖም ኣብ ቅድሚ ሰብ ንክበርሕ ዕድል ትቦም ወይ ከዓ ሴንተር ናይቲ ኣቴንሽን ማዕከል ኮይኖም ክስምዑን ተቐባልነትን ኣቓልቦ ክረኽቡን ትሕግዞም ንዓኻ ኣቓልቦ ክትረክብ ኣብ ማዕከል ክትከውን ዘይኮነ ነቶም ምሳኻ ዘለዉ ሰባት እቲ ኣቓልቦ ናይ ሰባት ናብኦም ከም ዝኸይድ ንዖም ድማ ናይቲ ኩሉ ኣቓልቦ ማዕከል ከም ዝኾኑ ክትገብሮም ትፍትን ዕላማኻ ከምኡ እዩ ሓደ ግዜ ግን some people like this others don't እንታይ ማለት እዩ እዚኣ ገለገለ ሰባት ነዚ ባህሪ እዚ ከድንቕዎን ክፈትዎን ከለዉ ሓጎስ ክፈጥረሎም ከሎ ካልኦት ግን እዚ ሰብ እዚ እዛ ሰብ እዚኣ ስታ ዕላማ ስለ ዘለዋ ውሽጣ ዘይትኸፍት ናይ ካልእ ሰብ ጥራይ ክትሰምዕ ትደሊ እናበሉ ከቆናፅሙኻን ክርሕቁኻን ክፀልኡኻን ይኽእሉ እዮም ከም ልቡር ድማ ክትወስድ ዘለካ ኣገይን ንኩሉ ሰብ ምሕጓስ ኣይኮነን እቲ ዕላማ ኣብዚ እቶም ሓቀኛ ሰባት ምስቶም ልዕሊ ማንም ናትካ ዕላማ ኣብ ከምዚ ዓይነት ፐርሶናሊቲ ነፍስኻ ደስ ዝብላ ነገር ምግባር እንተኾነ ንካልኦት ዝጎድእ ዘይኮነ ንነፍስኻ ደስ ዝብለካ
ንኻልኦት ድማ ዝጠቅም ጽቡቕ ክገብረሎም ዝኽእል ምናልባት ኣብታ ሞሜንት እቲ ኣብታ ግዜ እቲ ኣቶም ሰባት ካልእ ክኸውን ይምርጫው ምናልባት ንዖም ዘይጠቕሞም ሕሜታን ኣብነት ጥቕሚ እኮ የብሉን ነታ ግዜ እቲኣ ክትዕልልን ምናልባት ክስሕቕን ይሕግዘካ ይኸውን ግን ኣብ መወዳእታ ጥቕሚ የብሉን እዚኦም ፍሉይ ባህሪ ዘለዎም ሰባት ግን እቲ ናቱ ጉድኣት ዝያዳ ስለ ዝፈልጡ ኣብዋ ይዋስኡን እዮም ዋላ ናይ ሽዑ ሓጎስን ናይ ሽዑ ዝናን እንተጎደሎም ማለት እዩ ስለዚ እዚ እቲ ዕላማ ናቶም ድማ تا رابعيت نت بدما don't let you don't let just anyone in your life ده مالتيو أبي ودكا نقول لسب أيكون كان كتأتو تدلي زيا أبحبرة السبنا كان السؤال الله أبزح الجزء له generation مس كل سب عركي مس كل سب وروي مس كل سب تفتاوي كل سب أبي ودكا كأتو ندل نمرتن الزجن من البعض تبغون حماق كله غليو وزيوم فولي بحر زلون وي فولي كاركتر زلون سبات جن زخانة سبا يكونون أبي وتهم كتوز دليو مريض أو مميوم أبي وتهم زتشو انتهي من تعلم your circle of friends is small as you understand what you need from relationship تمالتيو ناتكعرخون محازوتن وحداتيهم مغنياتو كاب سبات تصبيه نجر بصبق سلا تفلتن سلا تردعن بس حسب محازوتن عرخون زبزح يبلو تعوي محازا ناي لب محازا وي عرك زي بلو سب ترايو مغنياتو نخل سب بمولو لبخا كتبو سلا زي تخل نوحدا سبات ترايخا بهيواتكا كتساتف تخل مالك سلازي وزم سبات زياتهم زيادة هيواتهم كاب كالوت سبات يكونن تحقوسومن دوستومن كاب وشتهم يو سلازي مسموح دا سبات ጥቡቕ ዝምድና ዝርድዎም ሰባት ምክንያቱ ባህርያትናቶም ኣብ ሕሜታን ኣብ ካልኦን ስለ ዘይሳተፉ ብዙሓት ሰባት የርሕቅዎምን ይዝልፍዎምን እዮም ይሓሚዎምን እውን እዮም ምክንያቱ ሰብ ክሓሚ ከሎ ዘይተሓሚ እንተኮይንካ ቀዳማይ ንስኻ ክትሕመ ኢኻ ኔክስት ታይም ሓማይ ሰብ ምስኡ ዘይዳኽር ሰብ ኣይፈቱን ስለዝኾነ ንዓኻ ከዳኽመካን ሽምካ ከፀልመካን ንቡር እዩ ስለዚ ኣብዚ ንስኻ ግን ትፅቡቕ ነገር ከምዚኦም ዓይነት ስለ ዝረሓቑካ ኣይትጉህን ኢኻ ምክንያቱ ናይ ነፍስኻ confidence ስለዘለካ በባህርያትካ ዕጉብን ምሉእን ስለዝኾንካ ናይ ካልኦት ሰባት የልዩኻን እዮም ካብ ሰባት ትፅበዩ ድሮ ስለዝኾነ እቶም ምስትናትካ ባህሪ ክኸዱ ዝኽእሉ ውሕዳት ሰባት ነቲ ናትካ ባህሪ ዘንቕዎን ዝፈትውዎን ውሕዳት ኣዕሩኽን መሓዙትን እዮም ዝህልውኻ ኣብ መወዳእታ ድማ ሪሰርች ከም ዘርእየና እቶም ውሕዳት ኣዕሩኽን ጥቡቕ ዝምድና ዘለዎም ዝያዳ ሓጎስ ኣለዎም ካብቶም 6,000 ናይ ኢንስታግራም ፎሎወርስ ዘለዎም 500 ኣፓርትናቶም ዝሳተፍሎም እቶም ውሕዳት ሰባት ዘለዎም እዮም ዝያዳ ዓጋብ ዘለዎም ካልኣይ ድማ you do not need external source of energy or attention ካልኣይ ድማ ካብ ደገ ዝመፅእ ኣቓልቦ ይኹን ከምኡውን ሓይሊ ንዓኻ የድልየካን እዩ ምክንያቱ እቲ ቀንዲ ሓይሊ ናትካን ሓጎስ ናትካ ምንጩ ኣብ ውሽጥኻ ስለዝኾነ ስለዚ ከምኡ ምዃንካ ምስ ፈለጡ ሰባት ክርሕቁኻ ይፍትኑ እዮም ንስኻ ግን ዩኒክ ፍሉይ ፐርሶናሊቲ ንብሎ ስለ ዘለና ኣየገድሰካን እዩ ሕማቕ ሰብ ክርሕቀካ ከሎ ንዓኻ that's just normal ኣይትግደሰሉን ኢኻ ሂወትካ ኢኻ ትቕፅል ስለምንታይ ኣይትግደሰሉን ኣይትጭነቕን ስለዘይትብድል ስለዘይትጉድእ ሰባት ኣየገድሰካን እዩ ንዓኻ what is the fifth point ቁጥሪ 5 እንተሪእና ድማ ታ ካብዚ ናይ ሎሚ እታ ዝበለፀት እያ ንዓይ you don't accept ignorance እንታይ ማለት እዩ ድንቁርና ኣይትፈቱን ኢኻ ኣይትመርፆን ኢኻ ንዕኡ ድማ ኣይትቕበሎን ኢኻ እንታይ ማለት እዩ you don't tolerate people who choose to be ignorant ሰባት ኣብዚ ግዜና ብፍላይ ኣብ 21 ክፍለ ዘመን ክድንቁሩሉ ዝኽእሉ ምክንያት የብሎምን እንኮ ምርጫ እቲ እንኮ ክድንቁሩሉ ዝኽእሉ ምርጫኦም ዝኸውን ጥራይ እዩ መሪፆሞ ንሓደ ሓቂ ንሓደ ፅቡቕ ንሓደ ሩኡይ ነገር ከይተቐበልዎ ብድንቁርና ክነብሩ እንተመሪፆም ንዓኻ የገድሰካን እዩ ምስ ከምዚኦም ዓይነት ሰባትካ ኣይትቕበሎን ኢኻ ያ ኦኬ ገለ ኢልካ ኤክስኪውዝ የብልካን ቀጥታ ምሶም ኣይትበኣስን ኢኻ ትርሕቕኻ እናፈለጠ ዝደንቁረ ሰብ ግዜኻ ይግብኦን እዩ ናትካ ኣቴንሽን ናትካ ቀልቦ ናትካ ግዜ ኣይግብኦን ንስኻ ድማ ምስ ዝኾነ ግዜ ክትሕልፍ ኣይትደልን ኢኻ ምክንያቱ ብዙሓት ሰባት ወላ ደናቑር ወላ ተሓሳስቦም ንሓን እናበሉ ይኸዱ እዮም ንስኻ ግን ከምኡ ይኮንካን ከምኡ ዓይነቶም ካልኦት ሰብ ስለዘይኮንካ ከምኦም ስለዘይኮንኪ ካብዞም ሰባት እዚኣቶም ቀጥታ ምሶም ክትፃወር ክትከይድን የሸግረካ እዩ ምክንያቱ እንታይ እቲ ምክንያት you believe there is no excuse to be ignorant nowadays unless one choose እቲ ከምኡ ዘግበረካ ምክንያት ሰብ ኣብዚ ግዜ እዚ ክድንቁረሉን
نتحقق فلتقولون زي خلولو مغنيات مرجو مزخون ترعي زخونة يكون كعلم مغنيات يقولون أبخال practical example كباكم أبقول داينا يرترانا أبير ترانا زلو سأجم أبير ترانا زلو وطع أبير ترانا زلو شجر قولوا حيو حرسب نزي صبغيو انت زبلكا خوينو انتي مالتيو نعي إذا سبزي دمكرنا المات زي مفلات زمرت أسب سلو زخونة نزد سبزي جزيا خطف دليت يبلين عقلوني يبلين كلير لك نقربكم لك أدما اليوم سبعة زياتهم زي فلوي كاركتر زلون سبعة أنا كمية مالتي يكون كم بحر النزانات بزيا 100% يقبلان يتكبران دما حدثت نوزع حقي نزول عم مدري يلن كبلكا زل تخينو مرجوي هوتي كو سنتاي كميل كالت بلونيها أنا جن أفكروني أبي وتي بزح ترانه غلط عود معناته كاب سلمات كاب برهان سلمات زمرتاي كاب فلتات دمكرنا زمرت سلازو خنا سبزي مسؤول ذكراخرن نعوك غيرن زدخملو غزي يبلين كل غزي في وتنا دما كنستوعل كنكرالنا سبات علو توصو حقي قبلوا زايد اليو نتوصو حقي كاوز حادمو እዚኦም ሰባት እዚኣቶም ኣብ ሂወትካ ክትቀበሎም ከይትቀበሎም ናትካ ምርጫ እንዲ ዝኸውን ግን ከምኡ ንምዃኖም ክትድንግፀሎም ግን ኣይደልን እየ ምክንያቱ ምርጫኦም እዚኦም ሰባት እዚኣቶም መሪፆም እዮም ዘይምፍላጥ ኣይኮነን ሓደ ሓደ የዋሃት ክህልው ክእሉ እዮም ንዖም ክትድንግፀሎም ትኽእል ኢኻ እቶም ዝበዝሑ ግን ናቶም ቾይስ ስለ ዝኾነ ኣይ ሬስፔክት ናቶም ፖዚሽን የኽብረየ ከም ሰብ ምክንያቱ ማንም ሰብ ናቱ ርእቶ ናቱ ሓሳብ ኣብ ናቱ ሂወት ክነብር ምርጫኡ ስለ ዝኾነ أنا جن مرجعنا تاني نزوم سبازياتهم جزية كبن مسوم جزية خطفن أيقونن قطر الشديش أنا تفولي بحر زلون سبات فيلا want stop you تعملتيو جيجا جهو أحزا كانيو أبي وتنا جيجا خنجبر جيجا خجات أمنا نبور مهانس لنا نفلت بجيجا زجات أمنا جيجا أبي وتنا جهو أين تحزنينا ولا رود بلوك مالتي عقات زخونة جوبن تجات أمنا بهودنا نسوين كأكترنا عم ذكر كلمة لا خام بالحق عيدين وعلينا بس حسب كم زعينات عقات مغلو أوكي that's it له أنسلو در فيديو شجمانو در فيديو كذانو فيديو يقط فما مالتي صاقل عيت فوني خا أتاز زبجس كعلامة بلبس لا تعمل لا كسب شتو أتهرب على سخا مالتيو you stay longer with challenges with an intention of getting زخانة وتع وي زخانة challenge كجات ما كخلو مسو ننوح تنح العمها كينو حليف كخت عود سلا زخانة سزح بعتر زبالة خدق مالكم حدا unique personality way fully بحر زلهم سبات قدامي هيوتهم تبعت على بفرز جزوي يكونون أب زخانة زفره زسنبد نجار كجات ما كله صبغ نجارين كابز تموتوا حما نجار يكونون زو السنو سنة ما كل جزء بفرهي يستجزئ أيكونن أفرهو خينو ما يكونن زوسن أبتبعت أب مرجع أبتبو نجار أمينو يمزمر ولا حماق نجار كوابيم تالو نساتهم بفرهي تمركزهم وسانة يحلفونهم كالاي أبناء حميتان نسبات وغسان أي ساتفونهم ولا كوا كلهم تم أبتكبابيهم زلو عرقتهم محزوم أبتجزيتيا نابون خصاتفون تعدمون وين تجرم لهم أي ساتفونهم سو من البعض كسمعوها قوليهم نريسبكت لهم جن مساقا كداخرو أي مرسوني مهنياتو مرجعناتهم الزجاجة مخانو سلزا أمنو ولا بخالوت نجزيوس أجمع يقطمهم كومبروميس وكا حدقت هاي قبرونيهم أبتزا أمنو اليوم تقليلهم تطوزولو سالساي بزعبا نفسهم أي زعربونيهم بزعبا كالوت كسمعون كفلتون بهقلوا مهنياتو ساكاب سبات كبناي سبات تمكرو زلا على فلتاتن زلا على inspiration كنركبين عيلو سلازا عمني مالتي كاون العلماء نكالو سبات بتناتهم زانتا تاريخ ما أكلنا يتقالبو قوننبر نساتهم نتي أقالبو ناي سبات كسعبو أي سعروني مغنياتو كالو زمز أقالبو نعم فلو يحقوس سلادي فتر لهم نخد نوزح سبات كوهم انتخونه كمو سلازو خون دما حد سبات كفتوهم خولو كالو سبات دما كسألوهم يخولو جن أقداس هيكونن هاي سبات مفتاون مثل عنهم رابعيتي they don't let anyone in their life ما نمسب زقات أمام سب زرخب وسب زعل الوسب أبيوتهم أي تونيهم مغنياتو أبناتهم هيوت كتأتو جزيك توسد لك كريو خالو مستناتهم personality تخكيد لك سلامتاي كمو بس حساب هيك قد سومني كل سبات حادث ثلاثة سب تلوم عروق خولات يوم مسوم جزيتفو مس نفسهم جزي خطفو أجام سلزي بقول مالتي
ስለዚህ ማንም ሰብ ረኺብና ኢሎም ዕሩቕ ከብዝሑን መሓዙት ከብዝሑን ኣይጓየዩን እዮም ኣየድልዮም ድማ ካልኣይ ድማ ካብ ካልእ ዝመፅእ ካብ ደገ ዝመፅእ ሓጎስ ዝያዳ ፅልዋ የብሉን ምክንያቱ ኣብ ውሽጦም ዕጋበትን ሓጎስን ስለ ዘለዎም ነቶም ዕሩኽቶም ሓጎስን ደስታን ክፈጥሩሎም ይፅዕሩ ብዝተኻሎም መጠን ከምዚ ኣብ ዝበልናዮ ንዖም ግን ካብ ካልእ ዝመፅእ ሓጎስ ክሳዕ ክንዱ ተራ የብሉን ምክንያቱ ነፍሲ ወከፍ ዝገብሮ ፍፃሜ ንዖም ተመሊሱ ዘሐጉሶም ነገር ስለ ዝኾነ ብዘይ ምሕማዮም ይሕጎሱ ንኻልኦት ሰባት ምግባር ፅቡቕ ምግባሮም ንዖም ዝያዳ ስለ ዘሐጉሶም ካብ ካልእ ነገር ዝመፅእ ሓጎስ ዝያዳ ኣየድልዮም እዩ ብኡ ድማ ማንም ሰብ ዝመፀ ሰብ ኣብ ሂወቶም ክእትዉ ፍቃደኛታት ኣይኮኑን ሓምሻይ ድንቁርና ኣይቀበልዎን እዮም ሰባት እናፈለጡ እናሰምዑን ዝፀመሙን ዝዓወሩን ንዖም ዝኸውን ዓቕሊ ትዕግስቲ የብሎምን ትዕግስቲ ግን ምሶም ንክበኣሱ ማለት ኣይኮንኩን ኣብ ሂወቶም ምስኦም ክዋሱ ኣየፍቅዱሎምን እዮም ነዞም ሰባት እዚኣቶም ቀልጢፎም እዮም ብሎክ ዝብዎም ምክንያቱ ንሂወቶም ረበሻ ንሂወቶም ጥቕሚ ስለ ዘይብሉ እዚኦም ሰባት እዚኣቶም ክሕገዙ ዝደልዩ ይኮኑ ምርጫኦም እዩ ንክድንቁሩ ስለዚ ነዚኦም ሰባት እዚኣቶም ክሕግዘ ኢሎም ግዜ የጥፉን እዮም ጉልበቶም እውን ኣይህልኹን እዮም ኣብ መወዳእታ ድማ ኣብ ሂወት ከም ሰብ መጠን ውድቀት ወይ ጌጋ ከጋጥሞም ከሎ ብኡ ተሰናቢዶም ካብ ዕላማኦም ኣይሃድሙን እዮም እንታይ ደኣ ነኺሶም ነታ ዘላ ነገር ክሰግራ ይኽእል እየ መፍትሕያ ኣበዩ ኢሎም ግዜ ወሲዶም ለይትን መዓልትን ክዕወተላ ኢሎም ብንሕ ንዘይከውን ዘይኮነስ እቲ ዝቃለስዎ ዘሎ ዝኸዶ ዘሎ መንገዲ ቅኑዕን ዝኸውንን ኮይኑ ስለዝኣምንሉ ክንዲ ዝወሰደ ይውሰድ ክንዲ ዘዳኸመኒ የዳኸመኒ ክዕወተሉ ኢሎም ምስ ፀገም ንነዊሕ ግዜ ክገጥሙን ክምክቱን ይረኣዩ ማለት እዩ ስለዚ እዛ ናይ ሎሚ ትምህርቲ ዝያዳ ከመይ ጌርና ፍሉይ ባህሪ ነማዕብል እያ ትብል እምበር ናይ ሎሚ ትምህርትና ቀስ እናበለት ኣብ መወዳእታ ክፋል በፂሓላ ከም ትወትሩ ዝብሎ እዚ ቻነል እዚ ኣብ ሰለስተ ኣርስታት ዘተኮረ ትምህርትናቱ ዝደጋግሞ ድማ ክርዳህና ስለ ዘለዎ ማለት እዩ ካብ ወፃኢ ብዙሕ ክሕግዘና ከም ዘይክእል ቀዳማይ ካብ ወፃኢ ሓገዛት ኣብ ካልእ ክረክቦ ትኽእሉ ኢኹም ብርግፅ ኣሎ ድማ ተቐዳማይ ፎከስ ናይ እዚ ቻነል እዚ ቁጠባዊ ኣብ ቁጠባ ናይ ሕብረተሰብና ብቁጠባ ዝሓየለ ሕብረተሰብ ክንከውን ኣብ ቁጠባና ከመይ ጌርና ገንዘብ ነዋህልል ከመይ ጌርና ገንዘብ ንሕዝ ከመይ ጌርና ገንዘብና ነዋፍሮ ኣብ ዝተፈላለየ ፅላያት ብኡ ጌርና ድማ ከመይ ጌርና ቁጠባዊ ሓርነትና ነውጅ ምክንያቱ ናይ ነፍሲ ወከፍ ቁጠባዊ ሓርነትና ድምር ናቱ ኣብ ሕብረተሰብና ዝለዓለ ውፅኢት ከምፅእ ከም ዝኽእል ስለ ዝኣምን ካልኣይ ድማ ብኸመይ ኣተሓሳስባና ርድኢትና ውልቃዊ ዕቤትና ነደንፍዕ ብኸመይ ብሉፃት ሰባት ኮይና ንመፅእ ኣተሓሳስባና ንዕብዮ ሳልሳይ ድማ ከነዘውትሮም ዘለና ወይ ክንስሕቦም ዘለና ፅቡቕ ልምድታት ብሓደ ወገን ከነወግዶም ዘለና ሕማቕ ነገራት ድማ በቲ ካልኣይ ዘተኮረ ትምህርቲ እየ ዘዘውትር ዘቕርብ እቶም ንመጀመርያ ትሪእኑ ዘለኹም ሽመይ ጆርጆ ይበሃል ኣብ ቻነለይ ኣብ ዩቱብ ኣብ ጂድራር ክትረኽቡኒ ትኽእሉ ኣብ ፌስቡክ ድማ ጆርጆ ድራር ኣብ ዝብል ሕቶ እንተለኩም ሽምኩምን ተቐመጡሉ ሃገርን ጌርኩም ታሕቶ ከምዚ ኣብ ከምዚያ ነጥቢ ኢልኩም ክፅሕፉሉ ክትክእሉ ኣለኩም ዓቕመይ እንተኮይና ክሕግዝ ክፍትን እየ ብውልቂ ክትሕገዙ ትኽእሉ ተኮይንኩም ክፅሕፈልኩም እየ ብድምር ተኮይኑ ድማ ክሕብረኩም እየ ንኩልኩም ደሚር ሓንቲ ቪድዮ ክገብር ስለ ዝኾንኩ ከምኡውን ኣብ ኢሜይል ክሰዱለይ ትኽእሉ እቶም ወትሩ ኣብዚ ቻነል ኮሜንት እናገበርኩም ትድግፎ ነዚ ቻነል ወይ ነቲ ፊድባክ ትቡኒ ብጣዕሚ የቐኘለይ ቀፅልዎ ናትኩም ርእቶ ኣገዳሲ እዩ ትቐንዲ መበገሲ ናይዚ ትምህርቲ ድማ እቲ ናትኩም ርእቶ ትሰድዎ ትፅሕፍዎ ስለ ዝኾነ ቀፅልዎ እየ ዝብለኩም ናይ ሎሚ ትምህርቲ ኣብ መወዳእታ በፂሓላ ክሳብ ኣብ ካልእ ትምህርቲ ኣብ ቀረባ ንራኸብ ደሓን ኩኑ ቻው